በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላክ አበዊነ ስቡሁኒ ውእቱ ወልዑልኒ ውእቱ እስከ ለዓለም። ናይ ቦታትና አምላኽ ቅዱስ ንጉሥ እግዚአብሔር አምላኽና ዓለም ከይተፈጠረ ብባህርኡ ዝምስገን ዝውደስ ዝስለስ ዝቕደስ ዝነበረ ዓለም ድሕሪ ምፍጣሩ 99 ነገደ መላእክት ማለት ብነገደ ሱራፌል፣ ብነገደ ክሩቤል፣ ብነገደ አጋእዝት፣ ብነገደ ኃይላት፣ ብነገደ ስልጣናት፣ ብነገደ መናብርት 99 ነገደ መላእክት ከምኡ ከዓ ብነቢያት፣ ብሃዋርያት፣ ብጻድቃን፣ ብሰማዕታት፣ ብካህናትን፣ ብዲያቆናትን፣ ብምእመናንን ብምእመናትን ኣብ 20 ዓለማት ብ22 ስነ ፍጥረ ዝፍጠር ኩሎም ኣዝርእቲ ባሕሪ ውቅያኖስ ዘመስግኖ ስሉስ ቅዱስ ኣብ ወሎ መንፈስ ቅዱስ ምስ ቅድስተ ቅዱሳን ምስ ንጽሕተ ንጹሓን ድንግል ማርያም ናይቱ ሹሙ ዝኸበረን ዝተመስገነን ይኹን። ኢና ከብሮ ለመላእክ ለእማ ኣስረፀ ክንፈ መጠነ ነዊሕ ቆሙ ልኦፍ ወለትኒኒ ኣስመ ክንፉ ቦሙ ንመላእኽቲ ክንፍ ለወልናስ ኣይነ ክብሮን ኢና ሕጂ እውን ኣይነ ክብሮን ኢና ኣይናይ መላእኺ ግን መልአከ ጽልመት ሰይጣን ሰይጣን እንኮ ቅዱስ ሚካኤል እኮ ክንፍ ኣለዎ የብሉ እንዲ ክንፍ እኮ ኣለዎ። ስለዚ መልአኺ ኢልና ንሰይጣን ክንፍ ኣለዎ እሞ ኢልና ነኽብሮ ኣይነኽብሮ ኢና። ኢና ከብሮ ለመልአክ ለማ ኣስረፀ ክንፈ መጠነ ነዊሕ ቆሙ ነዊሕ ቁመቱ ክንፍ እንተብቆለ ንመልአኽ ኢልና መስላሴ ዘይኽብር ድንግል ማርያም ዘይኽብር ትኮይኑ እዚ መልአኽ ኣይኮነ ታይዳ ሰይጣን እዩ። ለማ ኣስረፀ ክንፈ መጠነ ነዊሕ ቆሙ ነዊሕ ቁመቱ ክንፍ እንተውፀ ኣይነኽብሮ ኢና ልኦፍ ወለትኒኒ ኣስመ ክንፉ ቦሙ ንኣዕዋፍ ንሃመማ እንኳን እንታይ ኣለወን ክንፍ ኣለዋን እዛ ንእሽ ስለይ ጣንጡ እንኳን ክንፍ ኣለዋ ሓቂ። ስለዚ ክንፍ ኣለዋ ኢልና ንኽብር ኣይነኽብር ኣይና ፈላሲዩ ኢልና ከዓ ናይ ፈለስቲ ስራሕ ተዘይሰሪሑ ንድንግል ማርያም ተዘይኽቢሩ ድንግል ማርያም ዘቃልቲ ኮይኑ ፈላሲ ይኮነ ኣርዮስ እኮ ፈላሲ ነይሩ እኮ ካብ ፈላሲ እንኳን ጳጳስ ንስጥሮስ እኮ ፈላሲ ካብ ፈላሲ ሓሊፉ ጳጳስ በዓል መቅዶኒዮስ ኩላቶም እዚኦም ካሕቲ ጳጳሳት እዮም ነይሮም ጳጳሳት እዮም ነይሮም ኢልና ይነኽብሮም ኢልና ንወልድ ፍጡር ዝብል ኮይኑ ፈላሲ ፈላሲ ይኮነ ንድንግል ማርያም ዘቃልል ጥንቲ ኣቡሶ ነይርዋ ዝብል እንድሕር ኮይኑ ፈላሲ ይኮነ። ስለዚ መፅሓፈ መነኮሳት እንታይ ዝብለና ዘሎ ኦ መነኮስ ኢትስሓል ልሳንከ ለጽርፈት ወለሓሜት ላዓይለ ቢጽከ ኦ መጽሓፈ መነኮሳት ነገረ ኣበው ቅዱሳን ዝብል ንርእስኪ ስለ ቦታትና መነኮሳት ዝፀሓፍ ወዩ እዚ ነገረ ኣበው ቅዱሳን ዝብል መጽሓፍ ብብራና ዝተፀሓፈ እዩ ክሳብ ሕጂ ናብ ትግርኛ ወይ ናብ ኣምሓርኛ ኣይተተርጉመን። ልክዕ ከም ስንክሳር በበይ መዓልቱ ኣቦታትና ቅዱሳን መነኮሳት ስለ መነኮሳት ምኽሪ ዝመኸሩ ወዩ ስለ ክርስቲያን ምኽሪ ዝተፈላለየ ዓይነት ምኽሪ ዝመክር መፅሓፍ እዩ ነገር ኣበው ቅዱሳን ዝብል። ካብኡ ንእሽ ለይ እስኪ ክንጠቀስ ስለ መነኮሳት ከምዚ ኢሎም ይመኽሩና ኣቦታትና ኦ መነኮስ ኢትስሓል ልሳንከ ለጽርፈት ወለሓሜት መልሓስካሲ ንምፅራፍን ንሕሜትንስ መልሓስካ ኣይትስሓል። ንመነኮሳት ጥራሕ ኣይኮነን ቃል እግዚኣብሔር ዝተፃሓፈ ንኩሉ ዓለም እዩ መልሓስና ኣይንስሓሎ ንጸርፊ መልሓስና ኣይንስሓሎ ንሕሜት ኣቦታት ጳጳሳት ክትሓሚ ኣይትውዓል። ንድንግል ማርያም ዝተዋህባ ክብሪ ክብሪ ካባ ስለዚ እንታይ ዝብለና ዘሎ ኦ መነኮስ ኢትስሓል ልሳንከ ለጽርፈት ወለሓሜት ንጽርፈትን ሓሜትን መልሓስካ ኣይተስሕል ላዓይለ ቢጽከ ኣብ ልዕሊ ብጻይካ ኣይትሕመ ኣይትጽራፍ ላዓይለ ቢጽከ እስመ ተሓስር ኣንተ በልሳንከ ብመልሓስካስ ክትሓስር ኢኻ። ንምንታይ መልሓስካ ንሰብ ተቃሊልካ ብመልሓስካ ኢኻ ትቃለ ዘለኻ። እስመ ተሓስር ኣንተ በልሳንከ ብሃበ ኩሉ ሰብ ብኩሉ ሰብ ብመልሓስካ ምክንያት ሰብ ክትሓም ተሰሚዒካ ሰብ ክትፀርፍ ተሰሚዒካ ሰብ ብሰንክካ እንታይ ይኸውን ይሰናኸል ገሊኡ ሰብካ እንታይ ይኹን የቃልለካ ተሓስር ኣብ ኩሉ ሰብ ሕሱር ኢኻ ትኸውን። ወይስሓል ለከ ሰይፍ ዘበሰማይ ኣብ ሰማይ ድማ ሰይፊ ክሰሓለልካ እዩ። ወይ ፀንሓከ ኩነኔ ወይሓር ልሳንከ ኩነኔ ክፀንሐካ እዩ ወይሓር ልሳንከ መልሓስካ እውን እዛ ሓጂ ትፃረፍ ዝነበረት እዛ ሃይማኖት ተክሕዝ ዝነበረት መልሓስካ እንታይ ክትኸውን እያ ኢልዋ ክትሓርር እያ ኢልዋ
ስለዚህ ነው ቦታትና ንክብር ክብርን ዝውሃቦ ክብር ሀብ ይብል መጽሐፍ በፍላይ በፍላይ ስላሴ አጋስ ዓለም ንምድህኔ ዓለም አማላልት ብሎ ንምድህኔ ዓለም ጠባቃልንት ብሎ ስለዚህ ስለኻኒ ኮ አመስቀል ተሰይ ስለዚህ ንድንግል ማርያም አይነቃለን ንቦታ ጳጳሳት አይነጻርፍ ኢድናና ቀሰርና እንደዚህ ብለና ዘሎ ወይ ሀር ልሳነከ ወአልዎ ዘይክ ለአግሮታ ዘእንበለ እለተ ሞታ ስለዚህ መልሐስናን አርንቦ ነብ ሐቂ እዚ ነገር አቦ ቅዱሳን ይዛርብ እዚ ነቶም በቅድስና ንሶም አሰባት ዝንገር ዘሎ ንሐሜት ሰባት አይኮን ሐጁን ሐሜል ይኮና ንስሐን ክንአትውሊ ስለዚህ አቦታት አይንህመ ካህናት ነክብር ጳጳሳት ነክብር ጻድቃን ቅዱሳን ድንግል ማርያም ነክብር እዛ አንደበትና እግዚአብሔር ነከነመስግነው ሊተዋሂብና አሁን እንት አይብለና እስማም ቃል ከትረክብ ኩነኔ በአልካስ ኩነኔ ከትረክብ ወጸንሐከ መቅሰፍት ብዙሃ ብዙህ መቅሰፍት ከጸንሐከ ስለዚህ መልሐስና ነአርነቦ ምስጋናን ለማምዶ አቦታትና ዞም ሁሉም ቅዱሳን በምስጋና የመንግስተ ሰማያት አትየው በምስጋና ቃል ኪዳን ተዋህቦም በምስጋና የገነት መንግስተ ሰማያት ዘአቱ ዝወርሱ ብጸርፍ መንግስተ ሰማያት ዘአቱ እንኳን የለም ነብሐቅ ብጸርፊ መንግስተ ሰማያት ዘአቱ ሐደ እንኳን የለም ናብቱም ሐዋርያት ወዘኩም እንታይዝ ብለና ዘሎ ይሁዳ ዝባል ሐዋርያ ይሁዳ ተዘኻዴ ኮላል ክልተ ይሁዳ ስለዘለው ነገር መንገድና ይብየ ይሁዳ ኦ ወልዴ እትኩን መንጎራጉረ እስመነጎርጓሪ ስህበው ለሰብ ሀበ ጽርፈት ወዴ አንጎርጓሪ አይትኩን አጉሮም ራሚ ማለት አጉሮም ራሚ አይትኩን እስመነጎርጓር ይስህበው ለሰብ ሀበ ጽርፈት ምጉሩም ራም ንሰብ ናምታይ ወስዶ ናጽርፍ ይወስዶ ኩልሳ አዘጉሮም ርም ትኾይ ንሰብ አሞዳቱ ናምታይ ዝበጽህ ናምጽርፍ ይዝበጽህ ጽርፋ ጎይታናን አምላኽና መድኃኒናን ኢየሱስ ክርስቶስ ከም ዘስተማሃረና ንብጻዩ አንታ ጨርቃም ወይካ ድርዑተ ለባሲ ልስተጻረፈስ በገሃነ መእሳ ተፈሪዶ ወይኮ ዝበልና አምላኽና እትፈራዲ አምላኽ አምላኽና መድኃኒናን ኢየሱስ ክርስቶስ አንታ ጨርቃም ልስተጻረፈስ በገሃነ መእሳ ተፈሪዶ ወሎ ይኮ ዝበልና ስለዚህ እንታይ ዝበልና ዘሎ ወይ ትህድግ ልሳነከ ይሩጽ ወስተህብል ወይ ትህድግ ልሳነከ ይሩጽ ወስተህብል መልሐስካ ናብ ጽርፍና ሐቤት ንኸይቲ መልሐስካ ስልካይ ትፈንዎ መልሐስኩሎ ዝስሕባ ለሐቂ ትሪና ንውጻ ትሪና እትዋ ሐቂ መልሐስና ልክ ከምዚ ሚኪና አችራተር ክንረግጽ ኮለና ትንህር ፍሬኖ ክንረግጽ ኮለና ትዝሕል መልሐስናውን አይሙሮና እዩ ስለዚህ ንጸርፍ ከተብልኩላ አይ አይግበክን ይልና ንስሐባ ወይ ትህድግ ልሳነከ ይሩጽ ወስተህብል መልሐስካ ናብ ጸርፍ ኩጓይ መልሐስካ ናብ ሕሚት ስር ናብ ምቅያም ኩጓይ ኩሎ መልሐስካ ስእልከት ሓዞ ፍሬን ይግበረሉ ስለዚህ አቦታትና ዝተፈላለየ መንገዲ ይመኽሩና ኣለው ብፍላይ ብፍላይ መጽሐፈ መነኮሳት ንሕራም ቢብኒዮ ብዙሕ ምኽሪ ብዙሕ ተግሳጽ ዘለወ ብፅውእቱ መነኮስ ዘሴመ ኣቃቤ ለኣፉሁ ወማኣይጾ ለከናፍርሁ ንኣንደበቱ ንመልሓሱ ማዓጾ ዝገበረ መነኮስ ብፅኡ ንመነኮስ ጥራሕ እውን ኣይኮነ ንኹሉ ክርስትያን እዩ ዝተጻሒፉ ንኣንደበቱ ማዓጾ ዘዳለወ ሰብሲ ብፅኡ ስለዚ ብፅውእቱ መነኮ ዘሴመ ኣቃቤ ለኣፉ በእውነት ናይ ምንኩስና ብፅዕና ዝውህቡ ነገር ኣብ ምንኩስና ሰለስተ ዓበይቲ ነገራት ኣለዉ ክነግረኩም ኣቦታተይ ካባይ ንላዕለ ኢኹም ትፈልጦ ግን ክንዛረቦ ኣለና ንዝመፅእ ትውልዲ ክፈልጦ ኣለዎ መፅሓፍትና ሰለስተ ናይ ፅድቂ መንገድታት ዓበይቲ መንገድታት ኣለዋ ጎደናታት ናይ ፅድቂ ጎደናታት ተናይ መጀመርያ እንታያ ረድ ዘበጥባት ብቑኑዕ ልቢ ኮይንካ ምግልጋል ኣብ ገዳም ስለ ዘለና ኢና ስለ ገዳም ብዙሕ ግዜ ንዛረብ ዘለና ስለ መነኮሳት
እንታይ ዝብለና ዘሎ ረድ ዘበጥባት ማለት በቆኑ ልብ ዘገልግል ቡጪ በቆኑ ልብ ማንታይ ማለት ከይታ ሀኬ ተንኮል ከሐሰብ በቆኑ ልቦና ዘገልግል ቡጪ እዚ ረድናኮ ይሄይስ ረድና እምነበትውና ካብሕትውናኮ ረድና ይበለስ መጽሐፍ መነኮሳት ከም ዝብለና ረድና እንታይ ክትጽብዕዎ አቤት ክልእክዎ ናበይ ምንባር ረድና እኮ ዓብይ ነገር እዩ። ብዙሓት ኣቦታት ትፈልጡ ይኹም ናይ ገዳም መጋቢ ንክልተ ንሓደ ባሕታውን ንሓደ ረድእ ከይዱ ዓርብ ስቕለት ናብ ቀዳም ዘውጊሕ እዩ ናብ ቀዳም ስዑር ዘውጊሕ እዩ ኪዱ እስኪ ሰቲ ሒዝኩም ምፅልዎም ነቶም ባሕታዊ ንብዙሕ ዓመት ዓፅዮም ዝነበሩ ኣብ ገዳሞምን ነቲ ረድእን ሓራ ኢሎም ከይደው ኣብቲ ዝኸድዎ ባህሪ ሓራግፅ ነይሮም ዓበይቲ ሓራግፅ። እቲ ረዲ ብርድእና ዝጠንከረ ስለ ዝነበረ ክፅዋዕ ከሎ ኣቤት ክልኣ ከሎ ናበይ እናበለ ዘገልግል ዝነበረ ስለ ዝነበረ ናብቲ ማእኸል ባሕሪ ኣትዩ እቶም ሓራግፅ ከይተንከፍዎ ካብኡ ዕፅድ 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 ኣቢሉ እቲ ሰቲ ሒዙ መፅ እዩ። ሽሑቶም ባሕታዊ ኣብ ላዕሊ ኮይኖም ሪኦም ሞ ኣቡይ እንታይ ዳ ኮይንኩም ኢልዎም ወደይ ስኻ ዝበፅሕካዮ ማዓርጋ ይበፅሕ ኮን ኢሎም ንብዙሕ ዓመታት በብሕትውና ዝነበሩ በዓቲ ዓፅዮም ስኻ ዝበፅሕካዮ ማዓርጋ ይበፅሕ ኮን ኢሎም ናብ ርድእና ከምዝኣትዎ ንፈልጥ ኢና። ስለዚ ርድእና ማለት ሓይሊ ኣጋንቲ ዝብትን እዩ። ስለዚ ኣብ ዝተፈላለየ ገዳማት ኮይና ገዳማት እነገልግል ብቁኑዕ ልቦና ነገልግል ኣስብለና ፀጋ ኣለና ኣርድእተ ቢዘን ሄራን እዩ ኮ ዝብላ ገለ ኣቡነ ፊሊጶስ ጻድቅ ገለ ኣቡነ ዮሃንስ ወኣርድእተ ቢዘን ሄራን እቲ ንፈልጦ ገዳማት ክንጠቀስ ስለ ዘሎ በዓል ዋልድባ ንፁሃን ኣገልገልቲ እዞም ኩሎም ኣቦታትና መነኮሳት ፀዲቆም ዘሎ በዓል ኣቡነ ተክለ ሃይማኖት ኣብ ሃይቅ እስጢፋኖስ ወይ ድማ ኣብ በዓል ደብረ ዳሞ ከገልግሉ ከለዉ ኮ ነቲ ጥጥቆ ነቲ ኣብ ሓዊ ዘሎ ጥጥቆ ኮ ብኢዶም ዘኽሱ ዝነበሩ ቦታት እዮም። ካብቲ ርድእና ዝተላዕለ ዓበይቲ ኣግራብ ዝሽከሙ መነኮሳት በዓል ዮሃንስ ሓፂር ክረአይዎ መምሩ ምስ ኣዘዞ ንክኸይድ 12 ሰዓት ንክምለስ 12 ሰዓት ናይ 24 ሰዓት ማይ እንዳቀድሐ ይኮ ነቲ ደረቕ ዕንጨይቲ ማይ እንዳስተየ እቲ ደረቕ ዕንጨይቲ ለምሊሙ ፍረሂቡ ነቶም መነኮሳት እተኮይኖዎም ነይሩ ምግቢ ኮይኑዎም ነይሩ። ስለዚ ርድእና ካብ ኩሉ ዝበለፀ እዩ። ምነ በትውና ይሄይስ ርድእና ርድእና ዓብይ ዋጋ ዓብይ ተስፋ ዘለዎ እዩ። ገዳም ምርዳእ ጥራሕ ግን ኣይኮናን ካህናትን ዲያቆናትን ኣብ ቤተ ክርስትያን ብቁኑዕ ልቦና ከነገልግል ኣለና ልካ ከምቶም ኣብቲ ገዳም ዘለው ኣርዲት እዩ ዝቆፀረልና ኩላትና መዘምራን ይኹን ኣብ ማሕበር ዘለና እውን ነታ ማሕበር ናይ ኦርቶዶክስ ተዋህዶ ሃይማኖት ብቁኑዕ ልቦና ተገልጊልና ከምቶም ኣብቲ ገዳም ዘለው ከምቲ ናቶም ክብሪ ዋላ እንተዘይረኸብና ዓስብጊና ኣለና መንእሰያት እውን ኣብ ገዛኸን ዘለኸን ኣሕዋት ኣብ ገዛኹም ዘለኹም መንእሰያት ነቦኹምን ነዲኹምን ብቁኑዕ ልቦና ንድሕር ተኣዚዝኩም ዋጋ ኣለኩም ብዘይ ዋጋ ትኸዱ ከይመስለኩም። ስለዚ ርድእና ካብ ገዛያ ትጅመር ካብ ህፃንነትካ ነቦኻን ነዲኻን ብቁኑዕ ልቦና ተገልግል ንድሕነርካ ገዳም ምስከትካ እቲ ርድእና ኣየቋርፅን እዩ። ነቡኻን ነዲኻ ናብ ገዛኻ ብቕኑዕ ልቦና ተገልግል ተነርካ ኣብ ማሕበር ተኣቲካ ነታ ማሕበር ኣይትብፅብፅን ኢኻ ብቕኑዕ ልቦና ኢኻ ተገልግል። ኣብ ስድራና ብቕኑዕ ልቦና ነገልግል ተነርና ኣብ ቤተ ክርስትያን ካህናትን ዲያቆናትን ኮይና ብቕኑዕ ልቦና ኢና ነገልግል። ስለዚ ርድእና ዓብይ ዋጋ ዘለዋ እያ። ርድእና ናብቲ ዓብይ ማዕርግ ተበፂሓ ርድእና ስለዚ ምግልጋል ከነዘውትር ይግባኣና። እዚኣ ርድእ ዘበጥብዓት ይበሃል። ብጥቡእ ልቦና ብቕኑዕ ሕሊና ኮንካ ንገዳም ንቤተክርስትያን ንማሕበር ንሃገር ምግልጋል። ካልኸ ባህታዊ ዘበህድኣት ባህታዊ ዘበህድኣት ከመይ ድምፂ ናይ ኣራዊት ግርማ ለይቲ ቁሩ ኣሳሓጢኡ ሃሩሩ ምቆቱ እዚ ኩሉ ነገር ተዓጊሶም ኣቦታትና ምእንቲ ርእሶም ጥራሕ ኣይኮኑ ምእንቲ ዓለም ተዘቕዚኦም ኣብ ገረብ ምንቲ ዓለም ዝፅልዩ ዝነበሩ ኣቦታት ሕጂ እውን ኣለዉ። ብናተይን ብናትኩም ቅድስና ከይመስለ ብናቶም ብቶም ኣብ በረኻ ዘለዉ ኣቦታትና ፀሎት ዓለምና ዘላ እምበር ዓለምና ድኣ ካብ ዝሙት ሓሊፋ ኮን ኣብ ግረሰዶም ተሸጋጊረ ያ
كامن فقنا حليفة كنا إليميناتي نامنا سيد أنا محبرت شغيرة يكو علمنا على ما يتفقني را كم ماي أيهز تفقطو بنايا بوتاتنا تقولوتي نازل لنا نايا بوتاتنا تقولوتي برخطنا يفلينا سلزين تايو بحيثاوي زب هدات هد إلو ما بعطو حالي ناتو أتوم تقولوت أي فلينا نايا بحاجي بحيثاوي زب هدات نايا كلتي أم زيوم عبيتي واغز واتسال ساي دويز زب أكوتيت رد زب طبعات بحيثاوي زب هدات دويز زب أكوتيت حام تشكيمو دوي حزو بمسكانا زنبر زبوتيو نايا بحاجي كم بعال من يوم تلنا كم بعال أبونا أيوب أبونا أيوب نصلاصان شو منتن عمز أكل بدوية تتحزو دوكو بملو أمو يتمو تريتو أمو يتمو سبيتو نجزا بير تتعرف مو موتي لاتو السخاء بعضاق نصلاصان شو منتن عمز أكل تتحزو نجزبلا نجزا بير وهابا وجزا بير نسا نجزا بير وهابا نجزا بير دما وسهد أنا سكبت دي مهات أن كويس خلوا خص رأوته. سلذة إجذابير هبنني يرزق الله هفتي. إجذابير كأوسيدو. بمال إجذابير عملا خوي مسكينير. أنت خوينو؟ دوي خوينو. أبحاهم مش تدكشو. بعض صونتو كأوسيدو. أبتحمى صاين ده اللو خلوا إجذابير عملا خز مسكينا. بعد جبر كريستوس مر عورايو. كسب التخل بمت يوم. ثم خالب نتوصلوا كل حصلوا كلوا دسي ولا نيرة. دوبي زبا أقوتي بعزي. حمام تشكيمون بمسجانا زنبرو. بعل أبا كيروس. بزحات أبوتات حمام حزوم نت حمامهم كي مارو. نجزي أبشر نامس جنو زنبرو. اليوم سادست يوم حاريا منن منن. رد زبا تبعت. بهتاوي زبا هدات. دوبي زبا أقوتيت. بقون على برا زجلجل. كموها. ببحثوا الناس زنبر دوي حمام تشكي مدمى بمسكانا زنبر سلز أنا نسخاتكم مسكابيون وتوجينا كابتن بقنا على بزجل قلوا نجزي أبي هردينا ويدمس عند بتنا بتمونا بأرمو وسينا كاف سبات رحينا بتمونا ننبر سباتنا بنا بحثونا ويك حمام حزنا نمار دينا ويك أب مسكانا ننبرينا نيس ليروس نانشاراري نينا كون إخزابير أملاخنا ماروكو. نيس ليكوس لواتس نينا كون إخزابير أملاخنا ماروكو. جلجلي أتوم سنفاز خونا أيمروم. فتأرني كيبل كوف فتأرو يساق إنزبل سبات كله كبر مسكانا نعيوخنا. أيمروم زدن دنا. نخزابير فرد زيفر سباتهم كلهكم. سلز بسفلالي من جدي أبسفلالي هموت. السفر عليه بوتا السو مسجوني نحنا خلنا مسجوني جبانا السو ودوسي نحنا خلنا ودوسي جبانا السو كدوسي نحنا خلنا كدوسي جبانا كمان قداسيز دللي كونن سبهاتي هو زي ما هابي هو وداسي هو انذي اهو مسجانا نيبهاري جنزو مسخونيو علم كتفتر خلوا بهاريو نجزاء بهاريو زي مسجونو مسجون عملاخي احنا تمسجين ناعين احنا نخلنا مسجين ينبر نعون وسخلو نقول نسولو ناقا كم زي الله كنفلت جبانا سلذي بتصمونا حر حر جزي تصمونا نلمد في اللي عبتن شو عتنا يا توامات جزي حد ساعات يكون بتصمونا ننبه كاب فيسبوك كاب إنترنت حر حر جزي إلي نبل مس مس حفتي مس كل ساعات مس حفتي نزارب مس جزي أبشر بتصوله تجيرنا نعلل صاروت السي إذا تناجروت السب هذا جزي أبشر لقول ولكن سبات مسك زابير مسل ولك زابير زارا بلا مزاربيتا سب بسرط جر مسك زابير انا سكنت اوت كنين مسك زابير نزارب زابير جمسانا زاربيتا بمنتي بسرط سلزي مس هاد مرحين هاجر وكان هاد زارب هاد هاد سبات مسكوستو كوي عليل مس هاد في مسكوستو مينيستر عبي فنانجوين مسمو عم سباتا لو مسين اين اجاسات نوز هون زابير كان عدل بمنتي بسرط حمية جريف نعمل سلازم صحفتنا بمول اتم زبنا زلون تايو يبي قدوس انطونس قدوس ابا انطونس يلو انتايلو زينبر وسبدو يعرفها لنفسه ابرخا زينبر بصموناسي لنفسه يعرفها
ወነት አብ ገዳማ ዝነበርና ሰባት ኮለና ለትምርቲና አብ ገዳማ ዝኸድና ነፍስና ኮ ይዕሪፋ ያኔራ አብዚ ጫጫታ ዝበዝሖ ዓለም ስመጻና ሰውነትና ተረብሽው ነው አባ አንጦንስ ይኮ ዝብዘሎ ዘይነብር ውስተበዱ ያርፋ ለለብሱ አብ ገዳም ብጽሞና ዝነብርስ ንነፍሱ ይዕርፋ ሐልሐል ግዚስኩ ውጪና ካብቲ ዓበይቲ ከተማታት ናብ ገዳማት እስኪ ንሂድ ሰውነትና ማዕርኽ እንደይ ከም ተዓርፍ ሽዑ ክንፈልጥ ኢና ያዕርፋ ለነፍሱ እምሰለስቱ ካብ ሰለስተ ተጻብኦታት ንነፍሱ ይዕርፋ አንተይ ዝነብር አብ ገዳም ጽሞና ዝነብር ካብ ሰለስተ ተጻብኦ ዓበይቲ ተጻብኦታት ኣለውና ሰለስተ ዓበይቲ ተጻብኦታት ኣለዋ ካብ ሰለስተ ተጻብኦታት ንነፍሱ ይዕርፋ ኢልዋ ኣሃዱ ኢልና ተቀዳሚት ኢሉ አባ አንጦንስ ዝነግረና ዘሎ ኣሃዱ ሰሚ ሓደ ምስማዕ ኢሉ እንታይ ዓይነት ምስማዕ ኹን ይኸውን ፀርፊ ሕሜት ጓይላ ዳንኬራ ሓድሓደ ግዜ እኮ መንፈሳውያን ንመስል ካብ መንፈሳውያን ከዓ ውፅእ ንብል ደረፍቲ ክንሰምዕ ከለና ነቲ ደራፋይ ነድንቆ ተዋሳእቲ ክንሪኢ ከለና ነቶም ተዋሳእቲ ነድንቆም ኧረ ናይ ቅዱስ ያሬድ ዜማ ስምዕዎ ኣዕፅምቲ ዘለምልም እዩ ኮ ስለዚ ሓደ ካብቲ ንነፍስና ዕረፍቲ ዝገብራ ወይ ከዓ እቲ ዝፃብኣ እንታይ እዩ ንነፍስና ዝፃብኣ ሰሚዕ ምስማዕ ማለት እዩ እቲ ምስማዕ ከዓ እንታይ ቀየቋን ሕሜትን ደርፍ ጓይላን ምስማዕ እዚ ሓደ ካብቲ ናይ ነፍሲ ፀብ እዩ ወኣሃዱ ኢልና ሓደ እውን ካልኣይ እውን እናበለ ዝኽእል ሓሜት ወሳልሱ ርኢ ዚያ ቆስላለ ነፍስ እቲ ሳልሳይ ከዓ እንታይ እዩ ምርኣይ ናብ ዝሙት ዝወፁ ነገራት እውን እዚኣቶም እዮም መጀመርያ እንታይ እዩ ሃልዮ ይበሃል ምሕላይ ምሕሳብ ሰብ ጠጥዑሙ ዝበልዕ ትኮይኑ ኣብ ዝለስለሰ ኣብ ዝጣዕመ ፍርናሽ ዝድቅስ እንድሕር ኮይኑ ደስ ዝበሎ ነገር ዝሰቲ እንድሕር ኮይኑ ዘይሰግድ ዘይፀውም ንድሕር ኮይኑ እንታይ ይስምዖ ዝሙት ናይ ዝሙት ሓሳብ ኣብ ኣእምሮኡ ይመላለሶ መጀመርያ ናይ ዝሙት መንገድታት ናይ ዝሙት ጎዳና ዝወስዱ መጀመርያ ሃልዮ እዩ ሃልዮ ከዓ እንታይ ካብ ምስጋና ርሒቑ ጠጥዑም እናበለ ጠጥዑም እናሰቲ ኣብ ዝለስለሰ ፍርናሽ ዝድቅስ ንድሕር ኮይኑ ናይ ዝሙት ሓሳብ ይመፁ ካልኣይ ከ ሰሚዕ ደርፊ ናይ ዋንሰይቲ ደርፊ ናይ ዋንሰይቲ ዕላል ናብ ዝሙት ዝዕድም ማለት እዩ ቃል እግዚኣብሔር መዝሙር ኣይኮነን ናብ ዝሙት ዝዕድም ምስማዕ እዝነና ዘይረብሕ ዕላላት ብዙሕ መንስያ ኣብ ሰዓት እዚ ብዛዕባ እንታይ ዝዕድም ብዛዕባ ደቂ ኣንስትዮ ይኮነን ብዙሓት መንስያት ንክስቱ ከምዚ ኢልያ ከምዚ ተበለት ንክስቱ ከምዚ ኢላቶ ከምዚ ዘይረብሕ ዕላል እዩ ኮ ፅዋያት ቅዱስ ጳውሎስ ኮይልና ኣብቲ መወዳእታ ዘመን ሰባሲ ናብ ፅንፅዋያት ከመርሑ እዮም ኢለና ፅንፅዋይ ና ኩንፈቱ ናይ ሰዓት ስለዚ ምስማዕ ካብ ምስማዕኸ ናይ ዝሙት ፊልምታት ናይ ዝሙት ደርፍታት ምስ ሰማዕና ሽዑ ዓይኒ ይርኢ ዓይንኻ እንታይ ይኸውን ናብ ክሳ ይኸይድ ኣራቆታ ጓንሰይቲ ይርኢ ታይትን ብታንትን ጌራ ጓንሰይቲ ይርኢ ዓይኑ እንታይ ይኸውን ናብ ዝሙት ይስሓ ርኢ ይበሃል እዚ ኣብ ኣንጦንስ ቶም ሰለስተ ዝነገሩና ማለት እዩ ርኢ ናይ ዝሙት ፊልምታት ኣቱ ኢንተርኔት ኣት ጎግል ሰርች ኢሉ ናይ ዝሙት ፊልም ይርኢ ናብ ዝሙት እዩ ይዋ ኣኢዳዊ ሽዑ ናብ ካልእ ተግባር ኣቱ ግብሪ ኣውናን ይሰርሕ እዚ ካብ እንታይ ዝመፀ እዩ ካብ ሚሕር ድቃስን ካብ ሚሕር ብልዐን ዘየድሊ ድምፅታት ካብ ምስማዕ ዝመፀ እዩ ኢድ ከዓ ዘየድሊ ነገራት ይድስስ ሽዑ እንታይ ይመፅእ ገሲስ ይመፅእ ምስ ጓንሰይቲ ይቐርብ ምፍሕፋሕ ይመፅእ እዚ እንታይ ይበሃል ፍሪክሽን ትብልዎ ሓቂ ፍሪክሽን ምፍሕፋሕ ጓንሰይቲ ወዲ ተባዕታይ ብሓንሳ ዝድቅሱ እንተኮይኖም ወይ ከዓ ብሓንሳ ዝፈሓፍሑ እንተኮይኖም እንታይ ይኮን ናይ ቀደም ክርቢት ወይ ከዓ ላይተር ኣብ ዘይነበረሉ እዋን ኣቦታትና ብምንታይ እዮም ዘቃፅሉ ነይሮም ኣብዚ ገዳም እንኳን ብዕንጨይቲ ይቃፀል እዩ ዕንጨይቲ ንዕንጨይቲ ገይሮም ነቲ ዕንጨይቲ ይጋጭዎ እሞ ሽዑ እንታይ ይፍጠር ሓዊ ይፍጠር ወይ ድማ ኣስሒት ገይሮም እቲ ሓዊ ይፈጥሩ ነይሮም እዚ እንታይ ካብ እንታይ ዝመፅእ ካብ ፍሪክሽን እንታይ ይፍጠር ሓዊ ይፍጠር ስለዚ ገሲስ ይበሃል እዚ ብግእዝ ምድህሳስ ምትሕስሳይ ካብ ሽዑ ናብ እንታይ ይመፅእ ናብ ገቢር ናብ ስራሕ ናብ ዝሙት ሓጢአት
ስለዚህ እዚ ሁሉ ነገር እዚ እንኸነብል አባ አንጦኒዮስ እዚ ሎም ምኽሮምና ኣሎ አባ አንጦኒዮስ ካብዚ ነገር እዚ ድሓኑ ይብሉና ማለት እዩ ካብ ሕሜት ምስማዕ ካብ ምርኣይ ካብኡ ከዓ ካብ ሕሜት ከም ዘለና ይመኽሩና ካልእ እው እንታይ ይብለና ነገረ ኣበው ቅዱሳን ዝብል መፅሓፍ መፅሓፍቲ ይቢሉ ኣብርሃም ያፈቅር ነግደዎ እግዚኣብሄር ምስሊሁ መፅሓፍትስ ይብሉና ይብል ክብሪ ምስጋና ና ኣምላኽና ይኹን መፅሓፍትስ ይብሉና እንታይ ይብሉና ብዘይ ጋሻ ኣይበልዕ ነይሩ እግዚኣብሄር ከዓ ምስኡ ነይሩ ሓቂ ኣቦና ኣብርሃም ካብቲ ጋሻ ምኽባሩ ዝተላዓለ እዩ መን መፅኦሞ ስላሴ ኣጋኣ ሰኣለ መፅኦሞ መላእኽትዮም መፅኦም ዝብሉ ሰባት ኣሎ መፅሓፍቲ ከየንበቡ ሊቃውንቲ ከይሓተቱ ኣብ ቤተ ኣብርሃም ስላሴ ኣይኣተውን ኢሎም ስለ ስላሴ ዝቐዱለዉ ሕጂ እውን እግዚኣብሄር ልቦና ይሃቦም ናይ ንስሐ ዕድመ ይበርክተሎም ስለዚ እንታይ ዝብለና ዘሎ መፅሓፍቲ ይቤሉ ኣብርሃም ያፈቅር ነግደዎ እግዚኣብሄር ምስሊሁ ኣቦና ኣብርሃም ጋሻ የፍቅር ነይሩ እግዚኣብሄር ከኣምስኡ ነይሩ ኣብርሃም ኮ ስራፌልን ክርቤልን ኮ ኮይኑ እዩ ስራፌል ክርቤል ናይ ስላሴ ዙፋን ሽኮም እዮም ሓቂ ኣቦታትና ሊቃውንቲ ናይ ኣብርሃም ሕቆሲ ስራፌል ኮይኑ ኢሎም እዮም ከዞም ኣሳጥርዎ ስላሴ ተሸኪሙ ብም ማለት ናይ ቀደም ሽሙ እንታይ ነይረ ኣብርሃም ኣብራም ኣርባዕተ ፊደል እያ ክሪቤል ክንደዮም ኪሩቤል ኣርባዕተ ፊደል እያ ሱራፌል ክንደዮም ናይ ስላሴ ዙፋን ዝተሸከሙ ሱራፌል ኣርባዕተ እዮም እንደገና ድሞ ኣካላዊ ቃል ዝተሸከመት ድንግል ማርያም ማርያም ክንደያ ማርያም ኣርባዕተ ፊደላት እዩ ካብ መሬት ልዕል ኢሉ ካብ ሰማይ ትሕት ኢሉ ዝተሰቕለሉ መስቀል መስቀል ኣርባዕተ ፊደላት እዚኦም ናይ ስላሴ ዙፋን ተባሂሎም ዝፅውዕ ናይ እግዚኣብሄር ዙፋን ስለዚ ኣብርሃም ጋሻ የፍቅር ነይሩ ካብቲ ጋሻ ምፍቃር ዝተላዕለ ከዓ እግዚኣብሄር ምስኡ ነበረ ይብለና ስላሴ ኣጋኣ ዝተኣለም ገዝኡ ኣትዮም ባሪኹም ውላድ ኣይነበሮ ንውላድ ሂቦም ሕጂ እውን ውላድ ዘይብልኩም ንእግዚኣብሄር ለመኖዎ ኣጋይሽ ነኽብር በይንና ኣይንብላዕ ኣቦና ኣብርሃም ኳ ብዝተመሳቐለ መንገዲ ሓቂ ገዝኡ ሰሪሑ እዮ ናይ ሎም ኸ ማኣዲ ክቕረብቲ ኮይኑ እቲ ማዕፁ ኣገፍትንዎ ይበሃል ነቲ ቆልዓ እንታይ ይበሃል እቲ ማዕፁ ኣገፍትን ስኪ ክንበልዕ ኮ ሰብ ክርእየና ንሓፍር ደገ ክሸይን ከሎ ሰብ ኳ ይሓፍር ኒ ኳ ብሰዓት ካብ ክበልዕ ሽንቲ ክሸይን ሰብ ኣይሓፍርን በዓል ኣቦና ኣብርሃም ግን እቲ ነብርን እቲ ፅቡቅን ይፈልጥዎ ነ ስለዚ በዓል ኣቦና ኣብርሃም ኣቦና ኣብርሃም ጋሻ ይፍቅር ነይሩ ቅዱስ ጳውሎስ እው እንታይ ኢልና ኣሎ ኣጋይሽ ምቕባል ፍተው ካብቲ ኣጋይሽ ምቕባል ዝተላዕለስ መላእክቲ ዝተቐበሉ ኣለው ኢልና በዓል መን በዓል ሎጥ ሎጥ ኣጋይሽ ካብ ምቕባል ዝተላዕለ መላእክቲ መፅኦም ተቐቢልዎም ስለዚ ንእግረ መንገድና ጋሻ ተቐበልቲ ንኾን ከም ሃገርና ባህሊ ስለዚ መፅሓፍቲ ይቢሉ ኣብርሃም ያፈቅር ነግደዎ እግዚኣብሄር ምስሊሁ ወኤልያስ ያፈቅር ፅሞና በገዳም ወእግዚኣብሄር ምስሊሁ እታ ዝደለ ኸዋናይ ትምህርትና ርእሲ እዚ እያ ወኤልያስ ያፈቅር ፅሙና በገዳም ወእግዚኣብሄር ምስሊሁ ኤልያስ ካብ ሰባት ርሒቑ ተፈልዩ ኣብ ፅሞና ስለ ዝነበረ እግዚኣብሄር ምስኡ ነይሩ ይብለና እቲ ናይ መጀመርያ ባሕታዊ ትፈልጡ ኢኹም ኣቦና ሂኖክ እቲ ካብ ኣዳም ሻውዓይ ትውልድ ዝኾነ ካብቲ ጫጫታት ዝበዝሑ ናይ ደቂ ቃኤል ዳንኬራን ሳዕስዒትን ተፈልዩ ናበይ ከይዱ ናብ ደብረ ቅዱስ ከይዱ ኣብ ደብረ ቅዱስ ከይዱ ብፆምን ብፀሎትን ብፅሞና ካብ ሰባት ተፈልዩ ናይ ሰባት ድምፂ ከይሰምዐ 7 ዓመት ገበረ ኣብቲ ኦሪት ዘፍጥረት ምዕራፍ 5 እንታይ ዝብለና ሄኖክ ኣካይድኡ ምስ እግዚኣብሄር ነበረ ሞ እግዚኣብሄር ድማ ናብ ሰማያት ወሰዶ ኣካይዱ እንታይ ስለ ዝነበረ ምስ ናይ እግዚኣብሄር ስለ ዝነበረ እግዚኣብሄር ናብ ሰማያት ወሰዶ እዚ ናይ ፅሞና እዩ ፅሞና ካብ በዓል ሄኖክ እዩ ዝጅምር ካብ በዓል ሄኖክ ጀሚሩ ፅሞና ብሕትውና ነይሩ እዩ በዓል መልከ ፀዴቅ ካ ቀፂሎሞ በዓል ኤልያስ ካ ቀፂሎሞ ስለዚ እንታይ ዝብለና ዘሎ መፅሓፈ ርቱዐ ሃይማኖት ቅዱሳን ወኤልያስ ያፈቅር ፅሞና በገዳም ወእግዚኣብሄር ምስሊሁ ፅሞና ንልመድ ካብተን 10 ማዕርጋት ናይ ቅድስና ሓንቲ ማዕርግ እንታይ እያ ፅሞና እያ ስለዚ ፅሞና ንልመድ ኩሉ ሻዕ ምዝራብ ጥራሕ ኣይንፍቶ ኣባ ኣርሳኒዮስ እውን ዝበሎ ኣሎ ኣባ ኣርሳኒዮስ ኩላትና ንፈልጦ ኢና እንታይ ዝብለና ኣባ ኣርሳኒዮስ እውን ኣብቲ መፅሓፍ መነኮሳት ብዙሕ ግዜ ኣብ ዝተዛረብኩስ ብዙሕ ግዜ ጉሃኮ ይብለና ብዙሕ ግዜ ተፀፀትኩ
بزح نجر بمزرابيس بزح جزية تتأسس كبير أسرع النات خوينا ماشي صب من بالنا تتأسس ما نفلت عين تعسلينا صب من بالنا ستعسنا له ساعات لنا بمزرابنا جين ستعسنا له ساعات له سلزة أب أرساني وسبها ليك نتن قواح أوفيلو زبرري استحردت الحز هونت قواح أوفيلو زبرري أبوي نفس ما ين سمايت سوسي نسون تايز بلنا مخرنا نفس ما ين كخيد مصري وثمان بوتا تاريخنا ويش سلزة خواني تاريخ يترح لكم نفس ما ين كخيد مصري وثمان باب أسات كيترفو إسكي مخر مخرنا يلوم أنت يلوم أو بزح جزي أبس زارب كل أوان بزح جزي تتأسيت هل تتعيس يلوم بزح جزي أبس زارب كل أوان بزح جزي تتعيس يلوم صم باليجين ستعس كل ساعات يلنيلو صب من بنا سسحاتنا له ساعات يلنا بزح بمزرابنا جين ناي ناي بوتاتنا بحالو انت يلو بزح مزراب انت يكون بزح جيجا ختل ولا بزح يتجاجع نيش لي نجر كتجاجعها هجوا بزح سلزلف لف سلزلخو بزح جيجات تلو لي ترغب لي تخونهم كبا عند بتي بزح مزراب زيك كارك زيابي هسلز خوينا نزارب زللا سلزة أبا أرساني يسون تيلو يزوم لسانه كمو أم نجر ودي تهاميت بزح كام مزراب بزح تون كل كام مقلام نجرات كام متبتاب نجرات كام مفحص عبتم يزوم نجبت راح يكون انك تصوم زلو كبدنا كو ابصوم جدي ابتن شعات اطومات كبدنا تراحنا نصومو كساب ساعات شعات كساب فادوس كبدنا تراح تطمي جين سو يكونن ملحسنا وانك تصوم مالو انا زي قدس ياريد كو يزوم اف عيني يزوم اف يزوم اذنني يزوم سميع حسوم اف يزوم ده كم بال كم صراف كم حمال سف كم قيام اف يزوم عيني يزوم عيني يزوم كم انت كفو نجر كم راي اذنني يزوم سميع حسوم ابتت عمر غواي قلت يا ريت اذنون كفو نجر كم مزراب يزوم اه اذن نجر زي عندبتنا كنلا مامودو يغبانا ጽሙنا አርሙሙ ተሃዶ እዚአቶም ቅድስና ዘውሁብየው ካብቶም ላይ መጀመሪያ ማዓርጋ ስለተሆኑ ወነዚ ኮኦድስ ያሬዶ እንታይልናሎ አብቲ ናይ መጻጉ ሰዓት 6 አቡን ማለት አብቲ ድጓ መጽሐፍ ንርሆ ናይ መጻጉ ኾይኑስ አብነ 6 ሰዓት አብቲ አቡኑ እንታይ ይብለና አርሙሙ ተአግሶ እንኩሉ ተአቅብ ሃይማኖተ ተአግስቲ አርሙሙስ ካብ ኩሉ ሃይማኖት ተአቅብ صوم وصلوتي ايتي تادهين اموت صومن صلوتن استن كانت جبريل كموت يد حنانا يلنا ارممو تاغسو ام كله تاقب حيمانوت ارممو صوم مبال بزح زي ملفلا تاغستي زين انت جبريل تاقب حيمانوت حيمانوت تاقب صوم وصلوتي ايتي تادهين اموت صومن صلوتن كان انت جبر كم متدحن